በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ ዐሥሩ ወሰዱሱ ለሐምሌ በዛቲ ዕለት ዐረፈ አብ ቅዱስ አባ ዮሐንስ ወንጌሉ ዘወርቅ። አብ ወልድ በመንፈስ ቅዱስ ሓደ አምላኽ 16 ሐምለ በዛ ዕለት እዚኣ ናይ ወርቂ ወንጌል ዘለዎ ቅዱስ አቦ አባ ዮሐንስ ዓሪፉ። ወዝንቱ ቅዱስ እምሃገረ ሮሜ ወአቡሁኒ ባእል ወስሙ አጥራቢዎስ ወስማ ለእሙ ብድራ ወወሃብዎ ለመምህር ከመ ይትመሃር ወተምህረ መጻሕፍተ ቅዱሳተ። አቡኡ ካብ ሃገረ ሮሜ ወይ ዓዲ ሮሜ ሰፊሕ ዝነበረ ኮይኑ አዲኡ ድማ አጥራቢዎስ ሽሙ አጥራቢዎስ ይበሃል። ናይ ተቡኡ ናይ አዲኡ ብድራ ይበሃል። ንሓደ መምህር ናይ ቤተ ክርስቲያን ትምህርቲ ቀሺ ንክምሃር መጻሕፍቲ ቅዱሳት መጻሕፍቲ ንክምሃር ሃብዎ። ወእምዝ ሰአሉ ለአቡሁ ያግብርለቱ ወንጌለ ዘወርቅ ወአቡሁ አግበረለቱ በከመ ፈቀደ ወኩሎ አሚረ ያነብቦ ወይትፌሱ ቦቱ አቡሁ ወእሙ ሰው ያነብብ። ነቡኡ እምበኣር ብወርቂ ዝተሰርሐ ወንጌል ንክሰርሐሉ መጽሓፍ ወንጌል ንኸስርሐሉ ሓተቶሞ አቡኡ እውን ከም ድሌቱ ገበረሉ የንብብ እውን ነበረ። ነቲ ወንጌል እውን ኩሉ ግዜ ንዎ ነበረ። ሞዲኡ አቡኡ ድማ ብዚ ምንባቡ ይሕጎሱ ነበሩ። ወውእተ አሚረ በጽሐ ሀቤሆሙ መነኮስ የሃውር ሀበ ኢየሩሳሌም ወሃደረ ሀቤሆሙ ወተናገረ ምስለ ቅዱስ ዮሐንስ ወወደሰ ሎቱ ግብረ ምንኩስና ወፄወወ ልቦ እስከ መነነ ዘንተ ዓለመ ወእስከ ፈተወ ይኩን መነኮሰ ከማሁ። እዙ ሓደ መነኩሴ ናብ ኢየሩሳሌም ዝኸይድ ግን ኣብ ገዝኦም ሓዲሩ ነበረ። ሞፍቲ ሰዓት ንሱ ምስ እዚ ቅዱስ ዮሐንስ ምዙ ህፃን ምስኡ ይዘራረብ ነበረሞ ስለ ምንኩስና ዓብይ ነገር ተዛረቦ። እሱ ድማ መነኩሴ ክኸውን ደለየ። እዚ ህፃን ዮሐንስ ማለት እዩ ክምንኩስ ብምንኩስና ንክነብር ደለየ። ብጣዕሚ ተመነየ እሞ ምስኡ ክወስዶ ነቲ መነኩሴ እውን ደለየ ፈተወ። አሜሃ ሆረ ውእቱ መነኮስ ሀበ ኢየሩሳሌም ወካዕበ ተመይጠ ወሃደረ ሀቤሆሙ በከመ ልማዱ ሐሰሰ ቅዱስ ዮሐንስ ይሰዶ ምስሌሁ ሀበ ደብሩ ወይቤሎ ውእቱ መነኮስ አንሰ እፈርሆ ለአቡከ ወይትካለኒ እሰድከ። ተመሊሱ ብኡ ሓዲሩ ኸይዱ ካብ ኢየሩሳሌም ተመሊሱ ኣብታ ገዝኦም ከም ልማዱ ሓደረ እሞ ኣብቲ ሰዓት ንሱ ቅዱስ ዮሐንስ ምስኡ ክወስዶ ደለየ። ንክወስዶ ሓተቶ። እቱ መነኩሴ ድማ ክወስደካስ ደለኹ ነይረ ግን ነቦኻ ፈርሖ ኣይህበንን በሎ። ወቅዱስ ዮሐንስ አምሃሎ ከመ ይንስኦ ምስሌሁ ወያድህን ነብሶን። ቅዱስ ዮሐንስ ግን አምሒሉ ንስኻ ውሰደኒ ነብሰ ያድሕነኒ በሎ። ወእምዝ ነስኦ ምስሌሁ ጽሚተ ወተጽዕኑ ሃመረ ወበጽሑ ሀበ ደብር ዘይነብር ውስቴቱ ውእቱ መነኮስ ወርእዮ አበ ምንየት ዘደብር አርአያው ለዮሐንስ ወሬዛ አንከረ። ካብዚ እንዳሓር ብስውር ብለይቲ ሒዝዎ ኸደሞ ኣብ መርከብ ተሳፊሮም ድማ ናፍቲ መነኮሴ ዝነብረሉ ዓዲ ናፍቲ መነኮስ ዝነብረሉ ገዳም ኣተው። አበ ምንየት ናይቱ ገዳም ድማ ናይ ዮሐንስ ነገር ተመልኪቱ አድነቀ ይብለሎ ፀጉኡ ተገሊጹሉ። ወሰአለ ቅዱስ ዮሐንስ ለአበ ምንየት ከመ ያልብሶ አልባሰ ምንኩስና ወይቤሎ አበ ምንየት ኦ ወልድየ እስመ ፍኖተ ምንኩስና እጽብ ፈድፋደ ወሰው ወሰአሎ ብዙሃ ወአገበሮ ከመ ያመንኩስ ሶጸላ ላጸየ ስዕረተ ርእሱ አልበሶ አልባሰ ምንኩስና። ቅዱስ ዮሐንስ ድማ ነቱ አበ ምንየት ወይ እውን ናይቲ ገዳም ኣቦ ዝነበረ ንኸመንኩሶ ጠየቆ ሓተቶ። እቱ መነኩሴ እቲ አበ ምንየት ግን ወደይ ምንኩስና እኮ ከባድ እያ ኣዝያ እያ ተጨንቕ በሎ እሞ ቅዱስ ዮሐንስ ግን ደጊሙ ሕዚ እውን ብጣዕሚ ለመኖ ይብለሎ። ካብኡ ከመንኩሶ ስለ ዝደለየ ፀጉሩ ላፅዩ ልብሲ ምንኩስና ኸደኖ። ወእምዝ ተጸምደ ወተጋደለ ብዙሃ እስከ የብሰ ስጋሁ ወተርአያ ጽምቲሁ እምብዙሕ ጾም ወትጋህ ወሐዘን።
ብዙሕ ተጋድሎ መንፈሳዊ ተጋድሎ ገበረ ስግኡ እስካዕ ዝደርቕ ኣጽምቱ እስካዕ ዝርአ ጽቡቕ ብጾም ተግህ ነበረ ወኮነ አበምኔት ይናዞ ወይቤሎ ወልዴ መሃክ ነፍሰከ ወአውህድ ጻማከ ወግበር በከመ ይገብሩ አሃው ኩሎም እቲ አበምኔት ድማ ከምዚና በለ የጽንዓንዖ ይመኽሮ ነበረ ወደይ ርግዕና በልካ ንሰምነትካ እውን ሕዘነሉ ነፍስካ እውን ሕዘነሉ ከምቶም ካልኦት ዝገብርዎ ይኹን ድኻምካ በሎ ወእምዝ ሰው ኮኖ 7 ዓመት በዝንቱ ተጋድለቱ ራእየ ዘከመ ይቤሎ ሁር ሃበ አቡከ ወእሙከ ከመ ትትባረክ እምኔሆም ቅድመ ፍልሰትከ ወዘንተ ራእየ 3 ለያልየ ወአይድኦ ለአበምኔት ዘከመ ርእየ ወይቤሎ አበምኔት ዝንቱ ራእየ እምሃበ እግዚአብሔር ውእቱ ይደልወከ ከመ ትሁር 7 ዓመት ብተጋድሎኡ ምስ ጸንዐ ብራእይ ንስኻ ኺዲኻ ናወቦኻ ነድኻን ክትባረኽ ኢኻ ቅድሚ ምዕራፍካ ስጋኻ ቅድሚ ምፍላሱ ዝብል 3 ለይቲ ብራእይ ተመልከተሞ ነዚ አበምኔት ከይዱ ኣማኸሮ አበምኔት ድማ እዚ ካብ እግዚአብሔር ዝመጸ መልእኽቲ እዩ እሞ ክትከይደለካ በሎ ወሰወ ወፃእ እምደብር ረከበ ኣሃደ ምስኪነ እንዘይለብስ ኣጽርቅተ ወነስአ እምኔሁ ኣጽርቅተ ወወሃቦ ዘለቶ ኣልባስ ካብቱ ገዳም ምስ ወፀ ድማ መንገዲ ናኸደ ሕማቕ ጨርቂ ዝተኸደነ ሰብ ሽግረኛ ረአየሞ እቲ ናቱ ሕማቕ ጨርቂ ተቐቢሉ እቲ ናቱ ዝነበረ ክዳን ሃቦ ወበፂሖ ሃበ ቤተ ኣቡሁ ነበረ በዲዴ ኣቡሁ ውስተ ማእህደር ንኡስ 7 ዓመተ ዘይትጋደል በጾሙ ወጸሎት ወሰጂድ ወይሴሰይ እንፍርፍራተ ማእደ ኣቡሁ ዘይወግር ለቱ ኣግብር ካኡና እንዳብኡ ኣፍደገ ምስ በጽሐ ግን ኣብኡ ኮይኑ ፍቱ ኣፍደገ ናይ እንዳብኡ ብጾም ጸሎትን እናሰገደውን ተጋድሎኡ ኮይኑ ነበረሞ ካብ ብኡ ማእዲ ድማ ዝህብዎ ፍርፋሪ ወይ ከዓ ተረፍ መረፍና ተመገበ 7 ዓመቱ ነበረ ወሰወተ ሃልፍ በአንጻሪሁ ያጽባ ዜናሁ ጽዩ ብኡ ተሃልፍ ከላ ካብ ክዳኑ ዝወጽ ትሩስሓ ስለዘሎ ናቱ ዘመሰለ ጨና የብላ ነበረ የሸግራ ነበረ ወሰወ ቀርበ ጊዜ ዕረፍቱ አይድኦ መልአከ እግዚአብሔር ወይቤሎም ድህረ 7 መዋዕል ትፈልስ እንዝንቱ ዓለም عرفتو مسكربا جن دهر شوعة معلت ختعرف خابلو ملاخ እግዚአብሔር وسويها فنوها وأمو وبصحات هاويه كما تسمع سلته وإن جرافتنا كما وقت ولا بهت أمهلا كما تكبر وستوت مهدر نؤوس وأيت ولد أثرت زلائله وأمزي وحوا وستمنجل وأتى وانجيل زوار كويبيلا أنو زنت مصحف وتذكرون اللي نديو ختعرفي 5 بهالا أسوي عم سأمون ساقن كتفلطيك على تغيروا وأنا برمو كنا قراون يدلين قنت هايبلا مستنب أتخدين وانزلو جارك خداونتو مساعتن أبزي قورو وغمزلوهم حدا رهيبو أم حالا تا ورق وانجيل زنبرتون منكم زي آدم ما أنو وأخونا أخذكم أبزي أون تذكروني أخوهم بلا وسوى بزها أوه أرأيته وأتى وانجيل زواج وأمر كما أوت وانجيل زا أكبر لطول والدو خورها بيهو أو هو أمو تسألوا وبأنت والدهم وأوتي بيلهم ومحالوا ليتا كما أنتم يتقورون زأن ما لبزم تأثرك واستزنت ما هدار نوس تأيزر أن هذا اللوزوي تجارك حما جارك خوين تخدين وزلو سين بركة يزنبرة نخام يافت جارك تكير الزارة نازلو مو ناي بركة وسلا زخوانه دما سخيو تقولو عرفتو جيزون بقى غيرو خجنازي زنقرم زلو خاو أبو وتي وانجيل ورقي ندي ذهبا أمتي أمسار آياتنا تبو أبو خا نود زسروحو زنبرة وانجيل ورق ناورق وانجيل مخان مسترد نايودو تاريخ نايودو هواته بكم زلو نخفلت إلونا وخدا كم ودو غير يكون نجم بزعوا ودو خنقرن إلو يخيدو زنبرة مون السود ما خينا قرم كله طرح على توم
من تودخم كنقركم تخوينسي كتقبرون كلكم بزن الشركات زياتن مستن سايزلو اشرككم تقبرون ولوم الشيلون قال اتولو مسمحالهم ون خمزيلو نغروم وسو امحالهم نغروم كما اتولدوم وسويها كلهو بكاي بكاي مريرا وتقاوؤ كلهم لهيك أنا هاجر رومي وكل هز وبتفسامي سبعة موائل عرفة قدوس يوحنس ورسأت أمو محلها وأوصات الواسات السنات لا أسدالوت قدامي لمرأه وجنزته وبيت جزية دويات انبار مسنجرهم ودخمية مسولهم بخيوم عبيب خاي بخيوم ون أبتخاب زنابرة سبهزبون تأكيون أبعاتهم متشو تشاعيت معلت مستودات قدس يوحنس عريفو أدو قنة زمحلا زنابر نقر رسعة نمرعو إلى زدالو تخدان نبر مون الصوت أبو غنزتو أفتاس عدساد محاممت أبو قن اتزمحلا اتو زمحالهم نقر زخيرو اتو حدش كداونتي دبريو اتو زنابرة ترك مسو زنابرة بو غيرون خغنزو وقبرة وتذكر أبوهم هلا هو سلب اللون تألواسات سنايان وغنزو وبأسرقت وقبرو وسوءتو مهدر نوس وكوان امسقاه فاوس آبي لدويان يقول وأم دهرزه هانت ولدتو بيت كريستيان سناي تبسمو أنبرو سقاهو سيتا وكونو إنه تأمرات ومنكرات أبيت خابزن دحار بشم بيت كريستيان سرحمو تسقعونا وانبروا تأمرات سندنك سرحتن وين بسقعو يكبر نبارة أو وفت بيت كريستيان تأمرات يفتسم نبارة حمومان ون يفوش اللو نبارو وسبحات لእግዚአብሔር ቸያነኒ መሐረነ በጸሎቱ በረከቱ ተሃሉም ሲለነ ለዓለም ዓለም አሜን ምስጋናን እግዚአብሔር ይሁን በጸሎትና ይዘውድስ ድማ ይምሐረና በረከቱን ምስኩላህና ትሁን አሜን ሰላም ለዮሐንስ ዘወንጌል ወርቅ ንዋዩ ዘአግበረ ሎቱ አቡሁ እምነእበዩ ወበተጋድሎ ማሰነ ወተወለጠ ራእዩ እስከ ስዕኑ ጠይቆ ተገጹ ቻሁ ዘርእዩ واسكسالو وياوهد انبزها سقايو وسبحات لእግዚአብሔር